በስመ አብ ወወልድ ወመንፈስ ቅዱስ አሃዱ አምላክ አደረ ላኢልሃ ቃል ስጋ ኮነ ወተወልደ እምኔያ ቃል ስጋ ኮነ ቃል ስጋ ኮነ ቃል ስጋ ኮነ ወተወልደ እምኔያ ነአምን በአብ ወነአምን በወልድ በመንፈስ ቅዱስ ነአምን በአብ ወነአምን በወልድ በመንፈስ ቅዱስ ሐራይ ካብዝቀጽልና እንድርዮ ድማ ናይ ስላሴ ናይ ግብሪ ሰለስትነት ናይ ስላሴ ናይ ግብሪ ሰለስትነት እዩ በምንታይም ሰለስተ ዝኾኑ ኢልና ተማሂርና ያዘለና ብስም ብግብሪ ብኣካል ብኩነት ሰለስተ እዮም ኢልና ኢና ተማሂርና ዘለና ስለዚ ናይ ስላሴ ናይ ግብሪ ሰለስትነት እንታይ እዩ እንተዳ ኢልና መጀመርታ ግብሪ ማለት እንታይ እዩ እንተዳ ኢልና ስራሕ ማለት እዩ ስላሴ ብግብሪ ሰለስተ እዮም ክንብል ከለና እዚ ናይ ግብሪ ሰለስትነቶም ከመይ እዩ እንተዳ ኢልና አብ ማለት አቦ አስራጺ ማለት እዩ ምክንያቱ ንወልድ ዝወለደ ንመንፈስ ቅዱስ ከዓ ዘስረጸ ስለ ዝኾነ ናአብ እንታይ ግብሩ እንተዳኢልና አቦ አስራጺ ማለት እዩ ምክንያቱ ንወልድ ስለ ዝወለደ ንመንፈስ ቅዱስ ድማ ስለ ዘስረጸ ወልድ ከዓ ውሉድ ማለት እዩ ምክንያቱ ካብ እግዚአብሔር አብ ዝተወልደ ስለ ዝኾነ ናይ እግዚአብሔር አብ ናይ ባህር ወዱ ስለ ዝኾነ መንፈስ ቅዱስ ማለት ድማ ሰራጺ ዝተረኽበ ዝወፀ ማለት እዩ ምክንያቱ ንአብ መሲሉ ንወልድ አኺሉ ካብ አብ ስለ ዝወፀ ንአብ መሲሉ ንወልድ አኺሉ ካብ አብ ዝወፀ ስለ ዝኾነ መንፈስ ቅዱስ ድማ ሰራጺ ተባሂሉ ይጽዋዕ ብስም ብግብሪ ብኣካል ስላሴ ክንደዮም እንተዳ ኢልና ሰለስተ ዝኾኑሉ ብስም ብግብሪ ብኣካል ብኣካል ሰለስተ ብግብሪ ሰለስተ እዮም ክንብል ከለና አብ ሰራጺ አብ አስራጺ ወላዲ ተባሂሉ ይጽዋዕ ወልድ ድማ ተወላዲ ተባሂሉ ይጽዋዕ መንፈስ ቅዱስ ድማ ሰራጺ ኢላ ቅድስ ቤተ ክርስቲያን ትምህረና ማለት እዩ ስለዚ አብ ይወልድን የስርጽን ደኣምበር ከም ወልድ ኣይውለድን ከም መንፈስ ቅዱስ ድማ ኣይሰርጽን እዩ ወልድ ከዓ ካብ አብ ይውለድ እምበር ከም አብ ኣይወልድን ከም መንፈስ ቅዱስ ድማ ኣይሰርጽን እዩ መንፈስ ቅዱስ ድማ ካብ አብ ይሰርጽ ደኣምበር ከም አብ ኣይወልድን ኣየስርጽን ከም ወልድ ድማ ኣይውለድን እዩ ስለዚ በዚ መንፅር እዚ ነዚ እናስተውዓልና ነዚ ናይ ስላሴ ናይ ግብሪ ሰለስትነት ክነሰውዕሎ ወይ ክንርድኦ ይግባአና እዩ ስለዚ ወላድን ኣስራጽን ተወላዲ ሰራጺ ዝብል ናይ ስላሴ ናይ ግብሪ ስሞም እዩ ናይ ስላሴ ናይ ግብሪ ስሞም እንታይ እዩ እንተዳ ኢልና ወላድን ኣስራጽን ተወላዲ ሰራጺ ዝብል እዚ ናይ ስላሴ ናይ ግብሪ ስሞም እዩ በዚ ከዓ ብምስክርነት ቅዱሳት መጽሕፍቲ እግዚአብሔር ኣብ ተባሂሉ ከም ዝጽዋዕ እግዚአብሔር ወልድ ከም ዝኾነ መንፈስ ቅዱስ ድማ ሰራጺ ምዃኑ ብመጽሕፍቲ ቅዱሳት ከ ኣብ ቅዱሳት መጽሕፍቲ ከመይ ተመዝጊቡሎ ኣብ ብሉያትን ኣብ ሃዲሳትን እዚ ነገራት እዚ ብኸመይ ተጠቒሱሎ እናነፀርናዮ ክንከይድ ከለና ሓደ ኣብ መዝሙር 2 ፍቕዲ 7 ኣብ መዝሙር 2 ኣብ ፍቕዲ 7 እግዚአብሔር ይቤለኒ ወልድየ አንተ ወኣነ ዮም ወለድኩከ እግዚአብሔር በለኒ ንስኻ ወደይ ኢኻ ኣነ ሎሚ ወለድኩኻ ብምባል ኣብ መዝሙር መበል 2 ኣብ ፍቕዲ 7 ብኸምዚ መስክዕ ገሊፅዎሎ ስለዚ ቅድሚ ዓለም ኣካል ካብ ኣካል ባህሪ ካብ ባህሪ ዝወለድኩኻ ወደይ ኢኻ በለኒ ሎሚ እውን ብተዋህዶ ዝወለድኩኻ ወደይ ኢኻ በለኒ ኢሉ ንኣብን ንወልድን ይጠቅሳሎ ስለዚ እቲ ዝዛረብ ዘሎ መን እዩ እንተዳ ኢልና ኣብ መዝሙር መበል 2 ኣፍቕዲ 7
እግዚአብሔር ይቤለኒ ወልደየ አንተ ወአነ ዮም ወለድኩከ። እግዚአብሔር በለኒ ንስኻ ወደይ ኢኻ አነ ሎሚ ወለድኩኻ። ስለዚ ቅድመ ዓለም አካል ዘእም አካል ባህሪ ዘእም ባህሪ ዝወለድኩኻ ወደይ ኢኻ በለኒ። ሎሚ እውን ብተዋህዶ ዝወለድኩኻ ወደይ ኢኻ በለኒ ኢሉ እግዚአብሔር ወልድ ነዚ ጥቕስ እዚ ይዛረቦ ኣሎ። እግዚአብሔር ወልድ ነብኡን እግዚአብሔር ኣብ እግዚአብሔር ኢሉ ጠቒሱ እግዚአብሔር ወደይ ኢኻ ኣነ ሎሚ ወለድኩኻ ብምባል እቲ ዝዛረብ ዘሎ መን እዩ እንተዳ ኢልና እግዚአብሔር ወልድ እግዚአብሔር ኣብ በለኒ ኢሉ ንስኻ ባህሪ ዘእም ባህሪ ኣካል ዘእም ኣካል ዝወለድኩኻ ወደይ ኢኻ በለኒ ብምባል ንሱ ወልድ ምዃኑ ውልድ ምዃኑ እግዚአብሔር ኣብ ድማ ኣቦ ምዃኑ ኣብዚ ጥቕስ እዚ ኣነፂሩ ኣጉሊሑ እግዚአብሔር ወልድ ምሂሩና ወይ ከዓ ተዛሪቡ ኣሎ። ኣብ መፅሓፈ ምሳሌ ምዕራፍ 30 ፍቕዲ 4 እውን ኣብ መፅሓፈ ምሳሌ ምዕራፍ 30 ፍቕዲ 4 እውን መኑ ስሙ ወመኑ ውእቱ ስመ ወልዱ። እንታይ እዩ ስሙ? ስም ወልዱ ኸ እንታይ እዩ? እዚ ዶ ትፈልጥ ኢኻ ዝብል እዚ ቓል እዚ ኣብ ኣቦ ምዃኑ ወልዲ ድማ ናይ ውልድነት ስም ከም ዘለዎ ዘነፅር ቃል እዩ። ኣብዚ ጥቕስ እዚ እውን ከምዚ ገሊፅናዮ ዘለና ማለት እዩ። እንታይ እዩ ስሙ? ስም ወዲ ኸ እንታይ እዩ? እዚ ዶ ትፈልጥ ኢኻ ኢሉ እንታይ እዩ ስሙ ኢሉ ንእግዚኣብሔር ኣብ ስም ወዲ ኸ እንታይ እዩ ንዝብል ድማ ንእግዚኣብሔር ወል ጠቂሱ። ኣብዚ ክፋል እዚ እውን እግዚኣብሔር ኣብ ኣቦ ተባሂሉ ከም ዝፅዋዕ፣ እግዚኣብሔር ወልዲ ድማ ውሉድ ተባሂሉ ከም ዝፅዋዕ በዚ ኣነፂሩ መፅሓፍ ቅዱስ ኣብ መፅሓፍ ምሳሌ ምዕራፍ 30 ፍቕዲ 4 ገሊፅዎ ኣሎ። ኣብ መፅሓፍ ቅዱስ ኣብ ሓዲሳት እውን እንተዳ ርኢና ኣብ መበል ምዕራፍ 28 ወንጀለ ማቴዎስ ኣብ ፍቕዲ 19 ወንጀለ ማቴዎስ 28 ኣብ ፍቕዲ 19 ሁሩ ወመሃሩ ኩሎ ኣሕዛበ ወእንዘታ ጠምቅዎሙ በሉ በስመ ኣብ ወወልድ ወመንፈስ ቅዱስ ኢሉ ኪዱ ንኩሎም ኣሕዛብ መሃሩ ከተጥምቅዎም ከለኹም ድማ ብስም ኣቦን ወልድን መንፈስ ቅዱስን ኣጥምቅዎም ብምባል ብስም ኣብን ወልድን መንፈስ ቅዱስን ኣጥምቅዎም ብምባል ኣብ ኣቦ ምዃኑ ወልዲ ድማ ውሉድ ተባሂሉ ከም ዝፅዋዕ ኣብዚ መንፈስ ቅዱስ ድማ መንፈስ ቅዱስ ተባሂሉ ከም ዝፅዋዕ ኣብዚ ጥቕስ እዚ ኣነፂርዎ ኣሎ። ስለዚ ብስም ኣብን ወልድን ኢሉ ኣብን ወልድን እግዚኣብሄር ኣብን እግዚኣብሄር ወልድን ናይ ኣቦን ናይ ውሉድን ኣስማት ሒዞም ከም ዘለዉ በዚ መንፅር እዚ ከዓ ኣብ ኣቦ ከም ዝበሃል ወልዲ ድማ ውሉድ ከም ዝበሃል በዚ ክነነፅሮ ንኽእል ማለት እዩ። ስለዚ ኣብ ወንጀል እውን ጎይታናን መድሓናን ኢየሱስ ክርስቶስ ኣብ ግዜ ጥምቀት ወንጀለ ማቴዎስ ምዕራፍ 3 ካብ ኣብ ፍቕዲ 17 ወንጀለ ማቴዎስ ምዕራፍ 3 ፍቕዲ 17 ዝንቱ ውእቱ ወልድየ ዘኣፈቅር ዘችያሁ ሰመርኩ ይብል ብኡ ዝሰመርኩ ፍትዊ ወደይ እዚ እዩ። እዚ ቓል እዚ ኣብ ንወልዱ ከም ዝወለደ ዝጠቅስ ወይ ከዓ ዝምህር ክፍሊ ናይ መፅሓፍ ቅዱስ እዩ። እዚ ብኡ ዝሰመርኩ ፍትዊ ወደይ እዚ እዩ ብምባል እግዚኣብሔር ኣብ ንእግዚኣብሔር ወልድ ኣብ ግዜ ጥምቀት እናመስከረሉ ንርኢ። ስለዚ እግዚኣብሔር ኣብ ኣቦ ምዃኑ፣ እግዚኣብሔር ወልድ ድማ ውልድ ምዃኑ ኣብ ግዜ ጥምቀት እውን እግዚኣብሔር ኣብ ብከምዚ ኣነፂሩ ገሊፅልናን ምሂርናን ኣሎ። እግዚኣብሔር መንፈስ ቅዱስ ካብ ኣብ ከም ዝሰርፅ ድማ ኣብ ወንጀለ ዮሃንስ ምዕራፍ 15 ፍቕዲ 26 ብከምዚ የረዳኣና ወንጀለ ዮሃንስ ምዕራፍ 15 ኣብ ፍቕዲ 26 ብከምዚ የረዳኣና ወሶበ መፃ ጰራቅሊጦስ ዘኣነ እፌኑ ለክሙ እምሃበ ኣብ መንፈሰ ጽድቅ ዘይወፅእ እምሃበ ኣብ ውእቱ ሰማይትየ። እቲ ጥቕስ ክንደግሞ ወሶበ መፃ ጰራቅሊጦስ ዘኣነ እፌኑ ለክሙ እምሃበ ኣብ መንፈሰ ጽድቅ ዘይወፅእ እምሃበ ኣብ ውእቱ ሰማይትየ። ነቲ ካብ ኣቦይ ዝሰደልኩም መፀናንዒ መንፈስ ካብ ኣብ ዝወፅእ ዝሰርፅ ማለት እዩ መንፈስ ሓቂ ምስ መፀ ግና ንሱ ክምስክረለይ እዩ እቲ ጥቕስ እንታይ ዝብል ዘሎ ነቲ ኣነ ካብ ኣቦይ ዝሰደልኩም መፀናንዒ መንፈስ ካብ ኣብ ዝወፅእ እቲ ቓል ካብ ኣብ ዝወፅእ ኢሉ መንፈስ ቅዱስ ንኣብ መሲሉ ንእግዚኣብሔር ወልድ ኣኺሉ ካበይ ዝወፅእ እንተዳ ኢልና ካብ እግዚኣብሔር ኣብ መፅሓፍ ቅዱስ ወንጀለ ዮሃንስ ብንፁር ምዕራፍ 15 ኣብ ፍቕዲ 26 ካብ ኣብ ዝወፅእ ኢሉ ምውፃእ ማለት ምስራፅ እዩ።
ምስራጽ ቃል በቃሉ ትርጉም ኮሎ ምውጻ ምርካብ ዝብል ትርጉም ስለዘለዎ አብዚ ካብ አብ ዝወጽኢሉ ካብ አብ ዝሰረጽ መኻኑ ንሱ ኩሉ ክመስክር መኻኑ አብዚ ጥቅስ እዚ ጠቀይስሎ። ስለዚ መንፈስ ቅዱስ በዚ መልክዕ እዚ ቅዱስ ቤተ ክርስቲያን ካብ አብ ዝወጽእ ስለዝኾነ መንፈስ ቅዱስ ሰራጺ ብምባል እናነፀረት እና ጠቀሰት ናይ መፅሓፍ ቅዱስ ክፍሊ እግዚአብሔር መንፈስ ቅዱስ ካብ አብ እምበር ካብ ወልድ ከምዘይሰርጽ ኣነፂሩ ክፍሊ ናይ መፅሓፍ ቅዱስ ገሊፅልና ኣሎ ማለት እዩ። ስለዚ መፅሓፍተ ሊቃውንቲ ኸ ነዚ ናይ ኣብ ምውላድን ናይ መንፈስ ቅዱስ ምስራፅን ብምንታይ ኣነፂሮም ኣለዉ እንተዳ ኢልና ሃይማኖተ ኣበው ዘቺራኮስ ኣብ 91 ካብ 4 ስጋብ 5 ሃይማኖተ ኣበው ዘቺራኮስ ኣብ 91 ካብ 4 ስጋብ 5 ኣብ ዘይተወልደ እዩ ወልድ ተወላዲ እዩ፣ መንፈስ ቅዱስ ድማ ሰራጺ እዩ። ኣብ ዘይተወልደ እዩ፣ ካብ ማንም ድማ ዘይተረኽበ እዩ። ኣብ ኣይተወልደን ካብ ማንም ካብ ዝኾነ ይኹን ድማ ዝተረኽበ ኣይኮነን ኢሉ ህላዊኡ ካብ ካልእ ኣይኮነን። ንሱ ባዕሉ ናይ ኩሎ ምንጪ እዩ። ካብ ካልእ ዝተረኽበ ኣይኮነን፣ ንሱ ባዕሉ እግዚኣብሔር ኣብ ማለት እዩ ናይ ኩሉ ምንጪ እዩ። ናይ እግዚኣብሔር ወል ዝወለደ ንእግዚኣብሔር መንፈስ ቅዱስ ድማ ዘውፀአን ዘስረፀን ከም ዝኾነ ገሊፅዎ ኣሎ። ብዘይካኡ ካልእ ምንጪ የለን። ብናይ ኣካል ሰለስትነት ዝፀናዐ ቀዳማዊ ኣምላኽ እዩ። ወልዲ ድማ ካብ ናይ ካልእ ባህሪ ዝተረኽበ ኣይኮነን፣ መጀመርታ ዘይብሉ ካብ ናይ ኣብ ባህሪ ዝተረኽበ ዝተወልደ እዩ። ካብ ካልእ ዘይኮነ ካብ እግዚኣብሔር ኣብ ኢሉ ካብ እግዚኣብሔር ኣብ ካብ ናይ ኣብ ባህሪ ዝተረኽበ ካብ ናይ እግዚኣብሔር ኣብ ባህሪ ዝተረኽበ ዝተወልደ ምዃኑ ገሊፅዎ። ኣብ ናይ ኩሉ መጀመርታ እዩ። ንዘለኣለም ቀዳማዊ ዝኾነ ወልዲ ድማ ካብኡ ተረኽበ። ከምኡ ድማ መንፈስ ቅዱስ ካብ ናይ ካልእ ባህሪ ዝተረኽበ ኣይኮነን፣ ናይ ኩሉ ምንጪ ካብ ዝኾነ ካብ ኣቦኡ ካብ ኣብ ተረኽበ ሰረፀ እምበር ብኩሉ ኣፍኣዊ ግብሪ ሓደ ዝኾኑ ሰለስተ ኣካላት እዮም። ወልድን መንፈስ ቅዱስን ካብ ኣብ ዝተረኽቡ እዮም። ከም ኣብ ብቕድምና ዘለው ጥንቲ መጀመርታ እዮም። ቀዲመ ናይ ኩሉ መጀመርታ እዮም። ከም ዝበልኩ ስላሴ ብቕድምና ሓደ እዮም። ወልድ እውን ምስ መንፈስ ቅዱስ ብቕድምና ዘሎ ቀዳማዊ ጥንቲ እዩ። ቀዳሚ ከይሃለዎ ግዜን ዘመንን ከይቀደሞ ወልድ ካብ ኣብ ተወልደ፣ መንፈስ ቅዱስ ግዜን ዘመንን ከይቀደሞ ካብ ኣብ ሰረፀ ብምባል ቅዱስ ቺራኮስ እግዚኣብሔር ኣብ ናይ ኩሉ ምንጭን መርከብ እንዳኣ እምበር ንሱ ካብ ወልሓደ ከምዘይተረኽበ እግዚኣብሔር ኣብ እውን ናይ ኩሉ ምንጪ መርከብ ምዃኑ ካብ እግዚኣብሔር ኣብ ዝተወልደ ምዃኑ፣ እግዚኣብሔር መንፈስ ቅዱስ እውን ናይ ኩሉ ምንጪ ኮይኑ ግን ካብ እግዚኣብሔር ኣብ ዝሰረፀን ዝወፀን እዩ። ዋላ እኳ እግዚኣብሔር ወል ተወሊዱ እግዚኣብሔር መንፈስ ቅዱስ ድማ ሰሪፁ እንተተባሃለ ኣብ መንጎ ስላሴ ግን ናይ ግዜ ምቅድዳም ዝበሃል ከምዘየለ ኣብ ክርከብ ከሎ ብልክዕ ወልድን መንፈስ ቅዱስን ድማ ምስኦም ተረኺቦም ዳኣ እምበር ኣብ ቀዲሙ ወልድን መንፈስ ቅዱስ ድማ ድሒሮም መፂኦም ዝብል ናይ መፅሓፍ ቅዱስ ትምህርቲ ፍፁም የለን። ነዚ እውን ቅዱስ ባስልዮስ ኣብ ሃይማኖተ ኣበው 34:4 ሃይማኖተ ኣበው 34:4 ብከምዚ ገሊፅዎ ኣሎ። ኣብ ንወልዲ እኳ እንተወለደ ንመንፈስ ቅዱስ እንተፅረፀ እንታይ ኢልናይና ግን ንምህር ወኢ ሃሎ ኣብ ኣሃተ ሰኣተ ወኢ ከመ ቅፅበተ ዓይን ዘእንበለ ወልዱ ወመንፈሱ። ቅድሚ ወልድን መንፈስ ቅዱስን ነይሩ ማለት ግን ኣይኮነን። ኣብ እንታይ ኢና ንብል ዘለና ኣብ ሓንቲ ሰዓት ከም ቅፅበት ዓይን እውን ትኹን ብዘይ ኣብን ብዘይ ወልድን ብዘይ መንፈስ ቅዱስን ሓንቲ ሰዓት ወላ እውን ከም ቋሕሰም ነይሩ ኣይበሃልን እዩ ኢሉ ቅዱስ ባስልዮስ ገሊፅዎ ኣሎ። ኣብ ብዘይ ወልድን ብዘይ መንፈስ ቅዱስን ንሓንቲ ከም ቋሕሰም እውን እኳ ተፈላልዩ ቀዲምዎም ከም ዘይመፀ እቲ ናይ ስላሴ ምርካብ ብልክዕ ናይ መጀመርታ ዘይብሎም ናይ ጥንቲ ዘይብሎም በዚ እዋን እዚ ተረኺቦም እኳ ዘይበሃል እንተኾነ ኣብ መንጎኦም ምቅድዳም ከምዘየለ ግን ክንነፅሮ ወይ ክነስተውዕሎ ይግባአና እዩ። ቅዱስ ቺራኮስ ኣብ ሃይማኖተ ኣበው 91:3
قدس شراكوس أبتيس عن حدن فقد سلست بخمس جليس والله بملكوت حدا يوم بملكع بممسسال بناي مهب بناي بحري حدنات حدا زخانو سلست آكالات يوم عبزي مكردام يلدن النابلنا هنت أصوزيس أنحنا بناي سب بحري انت دا خنقل صوفتينا بناي سب بحري خنقل صوفتينا انت دا فتينا نابنات نابنات انتاينا انتاكس عب علم انت دا عبو تباهيلو عبو قديمو يركب مو شعو نولادي ولد سلزي عبناي قزي مكردام دما عبو كاولدو يعبن يقدمن مخانو عبناي علم الجلالسة عبناي علم سرعتكم ومخانو كنستو علو يقبع النايو عبزي نايك الدس بيتك رسيان عبناي سلاسي الجلالسة عقن عب نولدن منفس قدوس سلاز رسان سلاز ولدن قدموا وميرو بزي نسوم زترخبو اللو جيزي علو إلكا كم زي سبخن كم زي نقرن نزي كنستو علو يقبع النايو بملكوت حدا يوم بملكع بمسسال بناي بحر حجنات حدا زخانو سلا زخانو كمتي قدوش شراكوس إلو وزلو مكردام مختال مدبللات متعبباي زبهل عام ناي سلاسي والحانتي إزي بوتان ترقومن زلو خمزيكونا كنسو علو يقبع النائيو إزي ناي سلاسي عاكالات ناي وشتي ناي بحر قبروم زي ملكت إيو بزوستاخي عبناي عالم عقلالس آكن رأي خلنا عب عبو سلزوخنة نولد يولد انترا إلنا كاب ودو يعبن يقدمن مالات مخانو بناي عالم عقلالس آزي كسو عالزلو وي ردو نقر إيو عب سلاسيقن سلستي وام أكالات معارة سلزوخنو اكزي آبيهر عب نولدن منفس قدس وليد ومن أسريس ومن إيو انت تباهل إكوا ولكو عسريس ومن وليد ومن ايو انت تبهل بزي اكزي ابيهر ولدن بزي اكزي ابيهر منفس قدسن اكزي ابيهر اب بينو كمكو احسامكو نحنتي سكن مايكرو سكن دو انتخن كم زي نبرة قدس باسليوس ابا حيمونت ابو سلاسان اربعتان اربعتا رئينا يوصن احنا اينا سلازي نعوام مكردام زي بلوم مخانو بملوكوت بسلطان ببهري حادة مخانوم قدوش شراكوس ابا حيمونت ابو تسعان حادة انفقد سلسة اسما احادو وقتو ملوكوتومو سلسو اكالات اللي اريان بعر ايا وبا امسال ملك بملوكوت حادة ايوم بملكع بممسسال بناي بهري حادة النت حادة زخانو سلسة اكالات ايوم بناي بحر ممسسال بملكوت بخالق نعوز أمسالي نقرات حادة سلزخانو سلاسي مكردام مبللات قدمة تختل مقبار متعب بايز بحل عب سلاسي فتصوم كمزي اللي قليس إلنا قالو توساخي كم مدمدمتا إن ريئو انتايو انتلايلنا عبهي وقتو عب وإيكوانا والد وإيمن فس قدوسة والده وقتو والد وإيكوانا عب وإيمن فس قدوسة ومن فس قدوسهي وقتو منفس قدوس وإيكونا أب وإي والد أب ولادي أسرازي يبهالن بر تولادي وي سرازي أي يبهالن إيو والد دما تولادي يبهالن بر ولادي أسرازي سرازي أي يبهالن إيو منفس قدوس دما سرازي يبهالن بر تولادي أسرازي أي يبهالن إيو توسخي ون يفلس أب لكوين أول ومنفس قدوس وإي ول لكوين أب ومنفس قدوس وإي منفس قدوس لكوين أب وولد أب تولادي سرازي نايموخان أب تولادي سرازي ناموخان عيلوات أن إيو ولد دما أسرازي ولادي سرازي ناموخان عيلوات أن إيو منفس قدوس دما أسرازي ولادي تولادي ناموخان عيلوات أن إيو إلو قدوس أغنات إيوس أب حيمانوس أبو عصرت حدا كابشو عتا سقابشو مونتا تغيسو ولو عصرت حدا كابشو مونتا كابشو عتا سقابشو مونتا بخمز ملك عزي قليسو وقالو سلازي عبزي انتاينا كن رئيس انيحنا عبو يبو هالد عمبر نام منفس قدوسن كلكع كم منفس قدوس اي سر رئيسن كم ولد دما كم زي ولد كننات صارت انيحنا عبزي دحراي رئينا يوزلنا دما عب تولادي سرازي ناموخان كمزي لوت منفس قدس دما أسرازي تولادي ولادي ناموخان كمزي لوت ببت استمهرنايو صنيع عمز نبرو مخانم وخمزي كنستو علو يقبعنا ايو عبزي تماهرنا زلنا سكاب حجي نيحادة أكال قبرين سمن
ናይ ሓደ ኣካል ግብርን ስምን ናብቲ ሓደ ፈፂሙ ኣይከይድን እዩ፣ ብዝኾነ መንገዲ ኣይፋለስን እዩ፣ ብዝኾነ መንገዲ ኣይፋለስን እዩ። ናይ ሓደ ስምን ግብርን ናብቲ ሓደ ኣይልወጥን፣ ኣይቅየርን፣ ኣይንገርን። ኣብዚ ድማ ምፍላስ ዝበሃል የለን። ስለዚ ቅዱስ ኣግናጢዎስ ኣብ ሃይማኖት ኣበው 11 ካብ ፍቕደ ሓደ ብከምዚ ገሊፅዎ ኣሎ። ኣብ ወልድን ኣብ መንፈስ ቅዱስን ህልው ምዃኑ ንኣምን፣ ወልዲ ድማ ኣብ መንፈስ ቅዱስን ህልው ምዃኑ ንኣምን፣ ከምኡ ድማ መንፈስ ቅዱስ ኣብ ኣብን ኣብ ወልድን ከም ዘሎ ንኣምን። እዛ ሰለስትነት ብባህሪ ምፍልላይን ምልዋጥን ዘይብላ ሓንቲ እያ። ስላሴ ብኣገዛዝኣ ብፍቓድ ብሓይሊ ብመንግስቲ ብምስጋድ ብምምስጋን ሓደ እዮም። ንስላሴ ሓንቲ ምስጋና ይግባእ። ስላሴ ብምኽሪ ብኽብሪ ብህላዌ ብፍቓድ ሓደ እዮም ብምባል ሰለስትነቶም ምልዋጥ ኮነ ምፍልላይ ከም ዘይብሉ የረዳኣና እዩ። ኣብ መወዳእታ ግን ናይ ስላሴ እግዚኣብሄር ኣብ ንእግዚኣብሄር ወልድን ንእግዚኣብሄር መንፈስ ቅዱስ ይወልድን የስርፅን እዩ ኢልና ደጋጊምና ክንጠቕሶ ፀኒሕና ኢና። ስለዚ እዚ ኣባህላ እዚ ይውለድ እዩ እንተበለ እግዚኣብሄር ኣብ ካብ እግዚኣብሄር ወልድ፣ እግዚኣብሄር ወልድ ካብ እግዚኣብሄር ኣብ ይውለድ እዩ እንተተባሃለ፣ እግዚኣብሄር መንፈስ ቅዱስ ድማ ይሰርፅ እዩ እንተተባሃለ ብናይ ደቂ ሰባት ልሳን ብናይ ደቂ ሰባት ኣእምሮ ክብፃሕን ክንገርን ዝኽእል ከም ዘይኮነ ክነስተውዕሎ ይግባኣና እዩ። ቅዱስ ዲዮናስዮስ ምዕራፍ 10 ፍቕደ 12 ኣብ ሃይማኖተ ኣበው ቅዱስ ዲዮናስዮስ ኣብ 10 ኣብ ፍቕደ 12 ሃይማኖተ ኣበው ልደተ ወል ወፃኣተ መንፈስ ቅዱስ እምኣብ ይትነከር ወእይትነገር ወይትሊኣል ላኢለ ኩሉ ህሊና ወእይትረከብ። ካብ ኣብ ናይ ወልድ ምውላድ ናይ መንፈስ ቅዱስ ምስራፅ እፁብ ተባሂሉ ይድነቕ እምበር ከምዚ ተባሂሉ ኣይንገርን እዩ፣ ካብ ሕልና ሰብን መላእኽትን ዝረሓቐ እዩ እምበር ኣይምርምርን እዩ ብምባል ናይ እግዚኣብሄር ወልድ ምውላድ ናይ እግዚኣብሄር መንፈስ ቅዱስ ምስራፅ እፁብ ተባሂሉ ይንገር ድኣ እምበር ነዚ ክነሰውዕሎ ነዚ ብኣፍና ክንነግሮ ኣምሊእና ናስፊሕናን ክንዛረበሉን ክንምርምሮን ዝከኣል ከም ዘይኮነ ቅዱስ ዲዮናስዮስ ገሊፅልና ኣሎ። ቅዱስ ዲዮናስዮስ ነዚ ቃል እዚ ዝብል ዘሎ መን እዩ እንተላዒልና ካብቶም ናይ ግሪክ ፍላስፋታት ናይ ኣቴና ፍላስፋታት ሓደ ዝኾነ ኣብ ምምርማር ዝነበረ ሰብ ቅዱስ ዲዮናስዮስ ኣብ መወዳእታ ብእግዚኣብሄር ኣምላኽ ዝኣመነ እዩ። እዚ ተመራማሪ ዝነበረ እዚ ኣብ ዝለዓለ ደረጃ ናይ ፍልጠት ብምርማር ናይ ስጋ በፂሑ ዝነበረ እሱዩ ኣይምርመርን ኣይንገርን ኢሉ ገሊፅልና ዘሎ። ስለዚ እቶም ካባና ብዝተዓፃፀፈ ኣእምሮኦም ዝተጠቐምሉ በዓል ዲዮናስዮስ እውን እኳ ናይ እግዚኣብሄር ወልድን ናይ እግዚኣብሄር መንፈስ ቅዱስን ምውላድን ምስራፅን ኣይምርመርን እዩ ኣይንገርን እዩ ካብ በሉና፣ ንሕና ድማ ናይ ስላሴ ነገር ብእምነት ንቕበሎ ብእምነት ንእግዚኣብሄር ኣምላኽ ግለፀልና ኢልና እንልምኖ ዳኣ እምበር ተመራሚርና ክንበፅሖ ኢና እንብሎ ከም ዘይኮነ ክነስተውዕሎ ይግባኣና። ኣብ መወዳእታ ናይ ኩነት ሰለስትነት ኢልና ዝረኣናዮ ኣብቲ ናይ ህልውና ዝብል ሓድነቶም ርኢናዮ ስለ ዝኾንና ማለት ንስላሴ ናይ ምዃን ስሞም እንታይ እዩ እንተዳ ኢልና ኣብ ልቦም ተባሂሉ ይፅዋዕ ንገዛእ ርእሱ ለባዊ ኮይኑ ንወልድን ንመንፈስ ቅዱስን ኣለባዊ ዝገብር እዩ። ወልዲ ድማ ንገዛእ ርእሱ ቃል ኮይኑ ንመንፈስ ቅዱስን ንኣብን ድማ ቃሎም ኮይኑ ዝሰርሕ ወይ ከዓ ዘገልግል እዩ። መንፈስ ቅዱስ ድማ ንገዛእ ርእሱ ሂወት እስትንፋስ ኮይኑ ንመንፈስ ቅዱስን ንእግዚኣብሄር ኣብን ንእግዚኣብሄር ወልድን ድማ ሂወቶም እስትንፋሶም ኮይኑ ዘገልግል እዩ። ስለዚ ናይ ስላሴ ናይ ኩነት ስሞም ክንብል ከለና ኣብ እግዚኣብሄር ኣብ ልቢ ተባሂሉ ልቢ ኮይኑ ዝፅዋዕ ስለ ዝኾነ፣ እግዚኣብሄር ወልዲ ድማ ቃል ኮይኑ ዝፅዋዕ ዝምሰል ስለ ዝኾነ፣ መንፈስ ቅዱስ ድማ እስትንፋስ ኮይኑ ዝፅዋዕ ስለ ዝኾነ ኣብ ወንጀለ ዮሃንስ ምዕራፍ 1 እንተዳ ርኢና ወንጀላዊ ዮሃንስ ብመጀመርታ ቃል ነበረ ኢሉ ኣካላዊ ቃል ቅድሚ ኩሉ ከም ዝነበረ ንእግዚኣብሄር ወልዲ ከይበለ ብቓል መሲሉ ኣብ ምዕራፍ 1 ጠቂስዎ ኣሎ።
وبقال اغزيابيهر صنعو سمايات وام استنفاس افوه الو عبز السماهر نايو ناي مزمور داويت قسنا يزنبرنا قد محجون نغزيابيهر منفس قدوس مصحاف قدوس بفلاي لب املاك داويت وام استنفاس افوه الو نمنفس قدوس استنفاس الو غليص هو كمزلو اقدمنا ساهلو لاغزيابيهر ملء امدره وبقال اغزيابيهر صنعو سمايات وام استنفاس افوه كله هايلوم عبزبلنايو نእግዚአብሔር ወል በቃል መስል ወሎ ንመንፈስ ቅዱስ ድማ በእስትንፋስ ልባአምላክ ቅዱስ ዳዊት ከምዘነጸረልና ወይ ከምዝጠቀሶም ተማህርና ንየርና ስለዚህ ናይ ስላሴ ናይ ከዊን ሰለስተናይ ክንብልከለና ድማ ልክዕ ከምዘ ወንጀላዊ ዮሐንስ አምዕራፍ አደ ቃል ኢሉ ንእግዚአብሔር ወልድ መስሉ ነገር ወዘሎ ንምንታዩ ወንጀላዊ ዮሐንስ ቃል ተጠቂሙ ንምንታይ ወልድ በመጀመርታ ነበረ ኢሉ ዘይጻፈ እንተዳኢልና ወልድ እንተዳ ኾይኑ ናይ አብን ናይ መንፈስ ቅዱስን ህልውና ጥራይ እዩ ክጠቅስ ወይ ናይ ዚኦም ክልተ ጥራይ ፈልዩ ዝጠቅስ እዩ ቃል እንተዳኢልና ግን ንመንፈስ ቅዱስን ንአብን ንወልድን ናይ ህልውና ሓድነት ዝነግር ስለ ዝኾነ እዩ ከመዩ ዝንተዳኢልና ድማ ካብ ልቢ ተፈልዩ ዝርከብ ቃልን እስንፋስን ከምዘየለ ካብ እግዚአብሔር አብ ዝተፈለዩ እግዚአብሔር ወልድን እግዚአብሔር መንፈስ ቅዱስን ከምዘየለው ንምንጻር ነዚ ወንጀላዊ ቅዱስ ዮሐንስውን ቃል በመባል ተጠቂሙሎ ስለዚ አብዚ በሐፈሻ ሪእናዮ ዘለና ናይ ስላሴ ሰለስተነቶም ብኸመዩ ንዝብል እተቀዳማይ ብስም በግብሪ በአካል በኩነት ኢልና ጸኒሕናይና ስለዚ ካብዚ ወጻኢ ስላሴ ሰለስተ ኢዮም ኢልካ ምምሃርን ምንጋርን ከምዘይግባአን ከምዘይፍቀድን ክነነፅሮን ክነሰውዕሎን ይግባአና እዩ ስለዚ ዝተማሃርናዮ ዝሰማዕናዮ ኣብ ልብና ይሕድረልና ንኣምን ብኣብ ወንኣምን ብወልድ ወመንፈስ ቅዱስ ንኣምን ብኣብ